ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 5 ታሕሳስ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ እፍልም። ፕሬዚደንት ኢሳያስ ወረቐት ስራሕ 29 ኣምባሳደራት ተቐቢሉ። ኣህጉራዊ መዓልቲ ስንኩላን ብደረጃ ሃገር ኣብ ከረን ተዘኪራ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣሜሪካ ምስ ኢራን ምትሕሓዝ ከም ዘለዎ ዝተገልጸ ኣጽዋር ከም ዝሓዘት ኣፍሊጣ። ኣሜሪካ ተቋሪጹ ዘሎ ዝርርብ ሰላም ኣፍጋኒስታን ንምብርባር ጻዕርታት ከተካይድ ጀሚራ። ሰብኣዊ ረድኤት ናይ ዝጽበዩ ሰባት ቁጽሪ ናብ 168 ሚልዮን ከም ድይብ ከም ዝኸኣለ ተገሊጹ። ፕሬዚደንት ኢሳያስ ኣፈወርቂ ትማልን ሎምን 4ን 5ን ታሕሳስ ኣብ መቐበሊ ኣጋይሽ ደንደን ኣብ ዝተኻየደ ስነ ስርዓት ወረቐት ስራሕ 29 ኣምባሳደራት ተቐቢሉ። እቶም ኣብ ቀዳማይ ዕለት ወረቐት ስርሖም ዘቕረቡ ኣምባሳደራት፣ ኣምባሳደር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ፣ ኣምባሳደር ንግስነት ስዑድ ዓረብ፣ ኣምባሳደር ፈደራላዊት ሪፐብሊክ ጀርመን፣ ኣምባሳደር ዓባይ ብሪጣንያ፣ ኣምባሳደር ሪፐብሊክ ህንዲ፣ ኣምባሳደር ኤውሮጳዊ ሕብረት፣ ኣምባሳደር ሪፐብሊክ ግብጺ፣ ኣምባሳደር ሪፐብሊክ ደቡብ ኣፍሪቃ፣ ኣምባሳደር ሪፐብሊክ ስሎቫኪያ፣ ኣምባሳደር ንግስነት ቤልጅዩም፣ ኣምባሳደር ፈደራላዊት ሪፐብሊክ ናይጄርያ፣ ኣምባሳደር ሪፐብሊክ ሰርቢያ፣ ኣምባሳደር ሪፐብሊክ ጊኒ፣ ኣምባሳደር ሪፐብሊክ ኡጋንዳ፣ ኣምባሳደር ሮማንያ፣ ኣምባሳደር ኦስትሪያ፣ ኣምባሳደር ፖላንድን ኣምባሳደር ኣየርላንድን እዮም። ሎሚ ኣብ ሰዓታት ቅድሚ ቀትሪ ኣብ ዝተኻየደ ስነ ስርዓት ድማ ኣምባሳደር ሪፐብሊክ ኢንዶኔዥያ፣ ኣምባሳደር ካናዳ፣ ኣምባሳደር ፊንላንድ፣ ኣምባሳደር ሪፐብሊክ ቼክ፣ ኣምባሳደር ስጳኛ፣ ኣምባሳደር ሽወደን፣ ኣምባሳደር ፊሊፒንስ፣ ኣምባሳደር ሩዋንዳ፣ ኣምባሳደር ግሪክ፣ ኣምባሳደር ብራዚልን ኣምባሳደር ሪፐብሊክ ቬኔዙዌላን ወረቐት ስርሖም ኣቕሪቦም። እቶም ናይ ስራሕ ወረቓቕቶም ዘረከቡ ኣምባሳደራት ንፕሬዚደንት ኢሳያስ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ድሕሪ ምምናይ፣ ዝምድናታት ሃገራቶም ምስ ኤርትራ ኣብ ዝተፈላለየ መዳያት ንምምዕባልን ሽርክነታዊ ምትሕግጋዝ ንምስፋሕን ንምድልዳልን ከም ዝሰርሑ ኣረጋጊጾም። ነዚ ዝምልከት ስፍሕ ዝበለ ጸብጻብ ኣብ ናይ ሰዓት 5 ድሕሪ ቀትርን ሰዓት 9 ምሸትን ናይ ዜና ፈነወና ክቐርብ ምዃኑ ንሕብር። ናብ ካልእ ዜና ምስ ንሰግር፣ ዓመት መጸ ኣብ ውሽጥን ወጻእን ብዝነብሩ ዜጋታት ተዘኪራ እትውዕል 3 ታሕሳስ ኣህጉራዊ መዓልቲ ስንኩላን ሎሚ ዓመት እውን ብደረጃ ሃገርን ዞባታትን ብዝተፈላለየ መሰናድኦታት ተዘኪራ። ነቲ ብደረጃ ሃገር ኣብ ከረን ዝተኻየደ ናይ ዝኽሪ መደብ ዝተኸታተለ ወኪል ኤሪና ዮሱፍ እድሪስ ዘዳለዎ ትሕዝቶ ኣሎ። ኣዜብ ብርሃነ ከተቕርቦ እያ። 3 ታሕሳስ ኣህጉራዊ መዓልቲ ስንኩላን ኩለንትናዊ ተሳትፎን ኮማዊ ተሃድሶን ልምዓትን ስንኩላን ብዝብል ቴማ ሚኒስትሪ ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዝተረኽበትሉ ብደረጃ ሃገር ኣብ ከተማ ከረን ብልዑል መዓርግ ተዘኪራ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ ኣብ ዘስምዖ ቃል፣ 3 ታሕሳስ ጸገማት ስንኩላን ምፍታሕ ሓላፍነት ናይ መላእ ኣካል ሕብረተሰብ ምዃኑ እተዘኻኽር ዕለት ምዃና ገሊጹ። ንሚኒስትሪ ዕዮን ማሕበራዊ ድሕነትን ወኪሉ ቃል ዘስምዐ ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ብወገኑ፣ ድሕሪ ናጽነት ኮም ዝሰረቱ ተሃድሶ ስንኩላን ብምትእትታው፣ ንጉዳይ ስንክልናን ስንኩላንን ዓቢ ኣቓልቦ ተዋሂብሉ ክስርሓሉ ምጽንሑ ብምጥቃስ፣ ዝሰፍሐን ዓማምን ኣተሓሕዛን ኣወዳድባን ንኽህልዎ፣ ኣብ 2019 ዳግመ ውደባ ኮም ዝሰረቱ ተሃድሶ ንልምዓት ስንኩላን፣ ኣረጋውያንን ካልኦት ጽጉማትን ከም እተኻየደ ኣረዲኡ። ኣወሃሃዲት ኣብያተ ጽሕፈት ሕቡራት ሃገራት ኣብ ኤርትራ ሚስ ሱዛን ንጎንጊ ድማ፣ ህዝብን መንግስትን ኤርትራ ኣብ ልዕሊ ስንኩላን ንዝኽተልዎ ኣተሓሕዛ ድሕሪ ምምጓስ፣ እቲ ውድብ ኣብ ኩለንትናዊ ምዕባለ ስንኩላን ምስ መንግስቲ ኤርትራ ሓቢሩ ከም ዝሰርሕ ኣረጋጊጻ። እቲ ናይ ዝኽሪ መደብ ብዝተፈላለየ መሰናድኦታት ደሚቑ ነይሩ። ኤርትራ ኣብ መበል 31 ዓመታዊ ዋዕላ ባይቶ ኣህጉራዊ ውድብ ማሪታይም ክትሳተፍ እንከላ፣ ኤርትራውያን ነበርቲ ፍራንክፈርትን ማንሃይምን ጀርመን፣ ሞንትሪያል ካናዳን ኩዌትን ድማ ዝተፈላለየ ሃገራዊ ንጥፈታት ኣሰላሲሎም። ኣርሴማ ኣስመሮም ኣዋሂዳን ዘዳለወቶ ዜናዊ ጸብጻብ ገረመስቀል ገረዝጊሄር። ኤርትራ ካብ 25 ሕዳር ክሳብ 4 ታሕሳስ ኣብ ከተማ ለንደን ብሪጣንያ ኣብ ዝተቓንዐ መበል 31 ዓመታዊ ዋዕላ ባይቶ ኣህጉራዊ ውድብ ማሪታይም ተሳቲፋ። ከምኡ እውን ኣብቲ 174 ኣባል ሃገራት ዝተሳተፈኦ ዋዕላ ካብ 2020 ክሳብ 2021 ንዘገልግል ላዕለዋይ ፈጻሚ ኣካል ናይቲ ውድብ ንምምራጽ ኣብ ዝተኻየደ ምርጫ ከም ዝተሳተፈት እቲ ዝበጽሐና ሓበሬታ ኣነጺሩ። ኣህጉራዊ ውድብ ማሪታይም ዝለዓለ ኣህጉራዊ ተቖጻጻሪ ድሕነት፣ ጸጥታን ኣከባብያዊ ውሕስነትን መጓዓዝያ ባሕሪ እዩ። ብኻልእ ወገን ድማ ሃገራዊ ሽማግለ ጀርመን ዓመታዊ ኣኼብኡ ካብ 14 ከተማታት ዝመጹ 52 ወከልቲ ኣብ ዝተረኽብሉ ብ23 ሕዳር ኣብ ከተማ ፍራንክፈርት ኣቃኒዑ። ተሳተፍቲ እቲ ሃገራዊ ሽማግለ በጺሕዎ ዘሎ ደረጃን ዘለዉ ሕጽረታትን ድሕሪ ምግምጋም ኣብ ናይ መጻኢ ንጥፈታቱ ዝሕግዙ ናይ ስራሕ መደባት ኣነጺሮም። ኣብ ኤምባሲ ኤርትራ ኣብ ጀርመን ሓላፊ ዲፕሎማስን ሜድያን ኣቶ ተኽሉ ለባሲ ብዛዕባ ህሉው ኩነታት ሃገርናን ዞባ ቀርኒ ኣፍሪቃን ሰፊሕ መግለጺ ክህብ እንከሎ፣ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ድማ ኣብ ኤርትራ ተጣጢሑ ንዘሎ ዕድላት ወፍሪ ድሕሪ ምብራህ ንዝለዓለ ኣድማዕነት ሃገራውያን ውዳቤታት ብውህደት ክሰርሓ ዝካየድ ዘሎ ሓያል ጻዕሪ መጒሱ። ካብ ጀርመን ከይወጻና ኤርትራውያን ነበርቲ ማንሃይም ሓርበኛታት ስንኩላን ምሕጋዝ ግዴታ ኩሉ ዜጋ እዩ ብዝብል ቴማ ኣህጉራዊ መዓልቲ ስንኩላን ዘኪሮም። ኣብ ኤምባሲ ኤርትራ ኣብ ጀርመን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዘስምዖ ቃል፣ ነቶም ንስለ ሃገርን ህዝብን ዝሰንከሉ ጀጋኑ ንምሕጋዝ ተራ ነፍሲ ወከፍ ዜጋ ክዓቢ፣ ናብ ወለዶታት ክወራረስ ድማ ብዝሓየለ ክስርሓሉ ተላብዩ። ኣብቲ ኣጋጣሚ ካብ ተሳተፍቲ ዝተኣከበ 2500 ዩሮ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ተወፍዩ። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ነበርቲ ሞንትሪያል ካናዳን ኣባላት ሕድሪ ሞንትሪያልን ጽምብል መበል 40 ዓመት ምምስራት ሃማደኤ ብ23 ሕዳር ኣካይዳ። ኣደ መንበር ሃማደኤ ጨንፈር ሞንትሪያል ወይዘሮ ኣለም ኣባይ ኣብ ዘስምዐቶ ቃል፣ ኤርትራዊት ጓል ኣንስተይቲ ኣብ ቃልስን ናጽነትን ምሕላው ልኡላውነትን ዝገበረቶ ኣበርክቶን ተሳትፎን ኣብ ልምዓትን ብልጽግናን ሃገር ትቕጽሎ ከም ዘላ ብምግላጽ፣ እዚ ክሳብ ምሉእ ዓወት ቀጻሊ ምዃኑ ኣረጋጊጻ። ኣብቲ ኣጋጣሚ ኣባላት እቲ ማሕበር ኣብ ዝተተግበሩ ንጥፈታትን ናይ መጻኢ መደባትን ዘተኮረ ሰፊሕ ዘተ ድሕሪ ምክያድ 850 ዶላር ካናዳ ኣበርኪታ። ብተመሳሳሊ ኤርትራውያን ነበርቲ ኩዌት ጽምብል መበል 40 ዓመት ምምስራት ሃማደኤ ብ29 ሕዳር ጸምቢላ። ኣደ መንበር ውዳበ ሃማደኤ ኣብ ኩዌት ወይዘሮ ምልእተ ድገ ንተራን ኣበርክቶን ናይቲ ውዳበ ኣብ ዝተፈላለየ መድረኻት ድሕሪ ምጥቃስ፣ ሎሚ እውን ከም ትማሊ ኣብ ምህናጽ ሃገር ብልዑል ወንን ተወፋይነትን ከም ዝሰርሕ ኣረጋጊጻ። ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሑመድ የሕያ ሓሊ ብግድኡ፣ ምሉእ ተሳትፍነት ኤርትራዊት ጓል ኣንስተይቲ እንተዘይነብር ኣብ ዘለናዮ ደረጃ ክብጻሕ ኣምበይ ምተኻእለን ድሕሪ ምባል፣ እዚ ክብሪ እዚ ከም ዘለዎ ክውረስ ከም ዝግባእ ገሊጹ። ኣብቲ ጽምብል ኤርትራውያን ማሕበራውያን ሓይልታት ናይ ደገፍ ቃል ኣስሚዐን። ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ እቲ ደረጃ እናበረኸ ብርኡይ የንቆልቁል ስለ ዘሎ፣ እቲ ጠንቂ ተለልዩ ፍታሕ ንኽናደ ውሁድ ጻዕሪ ክካየድ ርእሰ መምህራን ኣብያተ ትምህርቲ ካሪቦሳን ሳፊራን ኣዘኻኺሮም። ርእሰ መምህር ቤት ትምህርቲ ካሪቦሳ መምህር ዑመር መሓመድ፣ እታ ናይ መባእታ ቤት ትምህርቲ ካብ ሸውዓተ ዓድታት ናይ ሰለስተ ምምሕዳራት ከባቢ ንዝመጹ ተማሃሮ ከም እተገልግል ብምሕባር፣ ቀንዲ ጠንቂ ትሑት ተሳትፎ ዘይምትብባዕን ዘይምስዳድን ወለድን ደቆም ከምኡውን መርዓ ትሕቲ ዕድመ ምዃኑ ኣብሪሁም። ሎሚ ዓመት ካብ ዝተመዝገቡ ተማሃሮ እተን 49 ሚእታዊት ደቂ ኣንስትዮ ምዃነን፣ እንተኾነ ግን እዚ ቁጽሪ እዚ ኣብ ማእከላይን ካልኣይን ደረጃ ከም ዘይቅጽል መምህር ዑመር ሓቢሩ። ርእሰ መምህር መባእታ ማእከላይን ካልኣይን ደረጃ ቤት ትምህርቲ ሳፊራ መምህር እስማዒል መሓመድ ብወገኑ፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ካብ ዓመት ናብ ዓመት እናነከየ ይመጽእ ስለ ዘሎ፣ ምምሕዳራት ንኡስ ዞባን ከባብን ምስ ስድራ ቤታትን ኮሚቴ ቤት ትምህርትን እናተላዘቡ ፍታሕ ከናድይሉ ጸዊዑ። ኣብ ቤት ትምህርቲ ሳፊራ ተሳታፍነት ደቂ ኣንስትዮ ኣብ መባእታ 40 ሚእታዊት፣ ኣብ ማእከላይ ደረጃ 21 ሚእታዊት፣ ኣብ ካልኣይ ደረጃ ድማ 17 ሚእታዊት ምዃኑ እቲ ዝረኸብናዮ ሓበሬታ የነጽር። ጨንፈር ማሕበር መምህራን ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ 3 ዓመታት ዘሰላሰሎም ንጥፈታቱ ዝግምግም ርክብ ኣብ ከተማ ናቕፋ ኣካይዱ። ኣቦ ወንበር ናይቲ ጨንፈር መምህር ዑስማን ሳልሕ ንዝተሰላሰሉ መደባት፣ ዝተመዝገቡ ዓወታትን ዘጋጠሙ ብድሆታትን ዘጠቓልል ጸብጻብ ኣቕሪቡ። ማሕበር ኣብ ርእሲ እቲ መነባብሮ መምህራን ንምምሕያሽ ዘካየዶ ጻዕሪ፣ ሞያዊ ዓቕሞም ክብ ንምባል እውን ከም ዝሰርሕ ዝጠቐሰ መምህር ዑስማን፣ መሰላትን ረብሓታትን ኣባላት ንምሕላውን ሞያዊ ዕብየትን ስነ ምግባርን ንምድንፋዕን ምስ መሻርኽቲ ኣካላት ብውህደት ይሰርሕ ከም ዘሎ ኣረዲኡ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ናቕፋ መምህር ዓብዱላሂ ሳልሕን ሓላፊ ማሕበራዊ ኣገልግሎት ኣቶ ተስፋይ ኢዮብን ብወገኖም፣ መምህራን ረብሓን ኣገዳስነትን ወዳቤ ተገንዚቦም ኣብ ማሕበር ክጥርነፉ ብምዝኽኻር፣ ኩሉ ዓቕምታቶም ኣወሃሂዶም ብቑዕ ፍልጠትን ኣብነታዊ ስነ ምግባርን ናብ ተምሃሮ ንምስራጽ ኣበርቲዖም ክሰርሑ ተላብዮም። ተሳተፍቲ ኣብ ንድፊ ዝተመሓየሸ ቅዋም ማሕበር ሰፊሕ ምይይጥ ድሕሪ ምክያድ፣ ኣብቲ ንኡስ ዞባ ነቲ ጨንፈር እትውክል ኣካያዲት ኣካል መሪጾም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ወሽመጥ ዓረብ ኣብ ሓለዋን ኮለላን ዝተዋፈረት መርከብ ኲናት ኣሜሪካ ምስ ኢራን ምትእስሳር ከም ዘለዎ ዝተጠርጠረ ዝተራቐቐ ክፋላት ሚሳይል ኣብ ትሕቲ ቁጽጽር ከም ዘውዓለት ሚኒስትሪ ምክልኻል ኣሜሪካ ማለት ፔንታጎን ብ4 ታሕሳስ ኣፍሊጡ። እቲ ብ25 ሕዳር ዝተታሕዘ ክፋላት ምዕቡል ሚሳይል ብዝተገብረሉ ኣፈናዊ መርመራታት ካብ ኢራን ዝነቐለ ከም ዝኾነን ናብ ዕጡቓት ምልሻታት ሑቲዩን ናይ የመን የምርሕ ከም ዝነበረን እቲ ሚኒስትሪ ሓቢሩ። ብመሰረት ብይን ሕቡራት ሃገራት፣ ኢራን ካብ ፍቓድ ባይቶ ጸጥታ ወጻኢ ዝኾነ ዓይነት ኣጽዋር ካብ ዶባታ ከተግዕዝ፣ ክትሸይጥ ይኹን ክትቅርብ እግድቲ እያ። ኣብ ዝሓለፈ ዓመታት ካብ ኢራን ናብ የመን ዝነቐለ ወተሃደራዊ ኣጽዋር ኣብ ወሽመጥ ዓረብ ብዝንቀሳቐሳ መራኽብ ኲናት ኣሜሪካ ከም እተታሕዘ ዝሓበረ መግለጺ ፔንታጎን፣ እዚ ናይ 25 ሕዳር ዝተራቐቐ ብምዃኑ ዝያዳ ኣስጋኢ ከም ዝገብሮ ኣረዲኡ። ፔንታጎን ነዚ ዘቃልሕ ዘሎ ብ4 ታሕሳስ ኢራን ኣብ ቀረባ መጻኢ ኣዕናዊ ስጉምቲ ክትወስድ ከም እትኽእል ዘመልክት ጸጥታዊ ምንጭታት ከም ዘሎ ኣብ ዝገልጸሉ ዘሎ እዋን እዩ። ካብ ላዕለዎት ሓለፍቲ ፔንታጎን ዝኾነ ጆን ሩድ ኣብ ዝሃቦ መግለጺ፣ እቲ ተረኺቡ ዘሎ ጸጥታዊ ሓበሬታ ኢራን ዝሓየለ ኣዕናዊ ስጉምቲ ክትወስድ ምዃና ዘመልክት ምዃኑ ኣፍሊጡ። ኢራን ኣብ ዞባ ማእከላይ ምብራቕ ትኽተሎ ዘላ ኣዕናዊ ክትብል እትገልጾ ፖሊሲ ከተቋርጾ ክትጽውዕ ዝጸንሐት ኣሜሪካ፣ ኣብ ልዕሊኣ ጸቕጢ ንምፍጣር ተሪር እገዳታት ከተጽንዕ እንከላ፣ እታ ሃገር ኣብ ልዕሊ ረብሓታታን ዕላማታታን ከተካይዶ ንእትኽእል መጥቃዕቲ ንምብዳህ ኣብ ዞባ ማእከላይ ምብራቕ ንዝነበራ ወተሃደራዊ ሓይሊ ኣዕብያቶ ከም ዘላ ይፍለጥ። ኣብ ዝሓለፈ ወርሒ ግንቦት ናብቲ ዞባ ዝለኣኸቶ 14,000 ሰራዊት ኣካል ናይዚ ከም ዝኾነ ጸብጻባት ይጠቕሱ። ላዕለዋይ ልኡኽ ምምሕዳር ፕሬዚደንት ትራምፕ ኣብ ጉዳይ ኣፍጋኒስታን ኣምባሳደር ዛልማን ኻሊልዛድ፣ ተቋሪጹ ዘሎ ዝርርብ ምስ ጣሊባን ንምብርባር ዝዓለመ ዲፕሎማስያዊ ጻዕርታት ንምክያድ ሎሚ ወጋሕታ ከተማ ካቡል ብምእታው ምስ ፕሬዚደንት ኣሽራፍ ቓኒ ከም እተራኸበ ተቓሊሑ። ቤት ጽሕፈት ጉዳያት ወጻኢ ኣሜሪካ ኣብ ዘውጽኦ መግለጺ፣ እቲ ላዕለዋይ ልኡኽ ድሕሪ ናይ ኣፍጋኒስታን ዑደቱ ናብ ከተማ ኣደውሓ ቀጠር ብምምራሕ ምስ ወከልቲ ጣሊባን ክዘራረብ ምዃኑ ሓቢሩ። ብመሰረት ቤት ጽሕፈት ጉዳያት ወጻኢ ኣሜሪካ፣ እቲ ዝካየድ ዝርርብ ኣካል ናይቲ ኣብ መንጎ ወከልቲ ኣሜሪካን ጣሊባንን ንሳምንታት ክቕጽል ዝጸንሐ ዘይወግዓዊ ዝርርብ ደኣ እምበር፣ ዳግማይ ምጅማር ናይቲ ኣብ ዝሓለፈ ወርሒ መስከረም ፕሬዚደንት ትራምፕ ብቐጥታ ዘቋረጾ ወግዓዊ ዝርርብ ከም ዘይኮነ ኣነጺሩ ኣሎ። እንተኾነ ግን፣ ክልቲኦም ወገናት ኣብ ርክቦም ኣብ ኣፍጋኒስታን ንዝካየድ ዘሎ ግጭትን ምፍሳስ ደምን ኣብ ምንካይ ኣተኲሮም ክዘራረቡ ምዃኖም ቤት ጽሕፈት ጉዳያት ወጻኢ ኣሜሪካ ሓቢሩ። መንግስቲ ኣፍጋኒስታን ኣብ ዘውጽኦ መግለጺ፣ እቲ ኣሜሪካ ዳግማይ ኣበጊሳቶ ዘላ ዲፕሎማስያዊ ጻዕሪ፣ ምቁራጽ ተኹስን ስምምዕ ሰላምን ዘጠቓልል እወታዊ ውጽኢት ክርከቦ ከም ዝኽእል ኣሚቱ። ኣብ መንጎ ኣሜሪካን ጣሊባንን ንኣዋርሕ ድሕሪ ዝቐጸለ ዝርርብ፣ ኣሜሪካ ሰራዊታ ካብታ ሃገር ከተውጽእ፣ ኣምሳያኡ ድማ ጣሊባን ዘካየዶ መጥቃዕትታት ከቋርጽ ኣብ ዝብል ኣፈናዊ ስምምዕ ተበጺሑ እኳ እንተነበረ፣ ጣሊባን መጥቃዕትታቱ ብምቕጻሉ ግን ፕረዚደንት ትራምፕ እቲ ዘተ ብቕጽበት ከቋርጽ ኣብ ዝሓለፈ ወርሒ መስከረም ትእዛዝ ምምሕልላፉ ይዝከር። ፕረዚደንት ትራምፕ ኣብ ምዝዛም ዝሓለፈ ወርሒ ሕዳር ኣብ ኣፍጋኒስታን ሃንደበታዊ ምብጻሕ ኣብ ዝፈጸመሉ ግን እቲ ዝርርብ ዳግማይ ንምብርባር ስጉምታት ክውሰድ ምዃኑ ምትንብሁ ኣይርሳዕን። ብደረጃ ዓለም ሰብኣዊ ረድኤት ናይ ዝጽበዩ ሰባት ቁጽሪ ኣብ 2020 ናብ 168 ሚልዮን ክድይብ ከም ዝኽእል ውድብ ሕቡራት ሃገራት ኣብ ሳልስቲ እዚ ኣብ ዘውፅኦ ጸብጻብ ኣሚቱ። እቲ ውድብ ብገምጋም ሓደ ካብ 45 ሰባት ነቲ ተርእዮ ከም ዝቃላዕ ብምጥቃስ ንምርድኦም 29 ቢልዮን ዶላር ከም ዘድሊ ኣፍሊጡሎም። እቲ ኣሃዝ ድሕሪ ካልኣይ ውግእ ዓለም ካብ ዝተመዝገበ ቁጽሪ ዝተጸበይቲ ረድኤት ዝዓበየ ኮይኑሎም። ዝሓለፈ ዓመት ህጹጽ ረድኤት ናይ ዝጽበዩ ሰባት ቁጽሪ 146 ሚልዮን ምንባሩ ዝጠቐሱ ጸብጻባት፣ ጸጥታዊ ዘይምርግጋእን ክሊማዊ ለውጢ ዘስዓቦ ባህርያዊ ሓደጋታትን ካብ ቀንዲ ጠንቅታት ናይ ዝናወሰኸ ዝመጽእ ዘሎ ተርእዮ ምዃኖም ሓቢሮም። ሶርያ፣ የመን፣ ኣፍጋኒስታንን ገለ ሃገራት ሳሕለ ሰሃራን ብብዝሒ ተጸበይቲ ረድኤት ካብ ዘለወን ሃገራት ዓለም ምዃነን ሕቡራት ሃገራት ኣብ ዘውፅኦ ጸብጻብ ጠቒሱሎም። መንግስቲ ፕሬዚደንት ኢማኑኤል ማክሮን ናብ ሕጊ መልዕሎ ለውጢ ንምግባር ንዘቕረቦ እማመ ብምቅዋም ሎሚ 5 ታሕሳስ ኣብ ሰፊሕ ክፋል ፈረንሳ ንዕለታዊ ምንቅስቓስ ዜጋታት ብኸቢድ ብኣሉታ ክጸሉ ከም ዝኽእል ዝተገልጸ ናይ ተቃውሞ ሰልፊ ሰልፍታትን ስራሕ ናይ ምቁራጽ ኣድማን ክካየድ ተወጢኑሎም። በዚ ብሓያሎ ማሕበራት ሰራሕተኛታት ዝተጸውዐ ናይ ተቃውሞ ኣድማ መስመራት ህዝባዊ መጓዓዝያ ብልዑል መጠን ክሰናኸል፣ ኣብያተ ትምህርቲ ስርሐን ከቋርጻ፣ ሰራሕተኛታት ዕቃበ ንጽህና ከተማታት ድማ ስራሕ ናይ ምቁራጽ ኣድማ ብምክያዶም ጉሓፍ ኣብ ጎደናታት ክኽመር ምዃኑ እዩ ዝግለጽ ዘሎ። ነበርቲ ከተማ ፓሪስ እዚ ኣብ ታሪኽ እታ ሃገር ካብ ዝተኻየዱ ህዝባዊ ናይ ተቃውሞ ሰልፍታት ዝዓበየ ምዃኑ ዝግለጽ ዘሎ ኣድማ ዘስዕቦ ምስንኻላት ንምፍዃስ ምድለዋት ከካይዱ ከም ዝቐነዩ ይሕበር። ብመሰረት ጸብጻባት ሎሚ ኣገልግሎት መጓዓዝያ ባቡር ምድሪ ፈረንሳ መብዛሕትኡ መስመራቱ ተዓጽዩ ክውዕል ምዃኑ፣ ካብን ናብን ፓሪስ፣ ለንደን፣ ብራስለስ ዝግበር መጓዓዝያ ባቡር ምድሪ እውን ብልዕሊ ፍርቂ ክጎድል ምዃኑ እዩ ዝግለጽ። ኣብ መስመር መጓዓዝያ ነፈርቲ ከጋጥም ንዝኽእል ምምዝባል ንምብዳህ እውን መንግስቲ ፈረንሳ መንገድታት ኣየር ልዕሊ 20% ካብ በረራታተን ክስርዛ እዩ ጸዊዑ ዘሎ። እዚ ሰራሕተኛታት ትካላት ጥዕናን ኣሃዱታት ህጹጽ ረድኤትን እውን ክጽንበርዎ ምዃኖም ዝግለጽ ዘሎ ህዝባዊ ተቃውሞ ክሳብ መዓስ ከም ዝቕጽል ዘነጽር ሓበሬታ ከም ዘይሃለወ፣ ኣብ ቁጠባ እታ ሃገር ስምብራት ከም ዝህልዎ እዩ ዝሕበር። ፕሬዚደንት ማክሮን ሕጊ መልዕሎ እታ ሃገር ነዊሕ ዓመታት ዝገበረን ካብ ኣታዊታት መንግስቲ ልዑል ስልዒት ዝወስድን ብምዃኑ ክቕየር እዩ ዝጽውዕ ዘሎ። ኣብ ፈረንሳ ክብሪ መነባብሮ ካልእ ንዕለታዊ ህይወት ዜጋታት ብኣሉታ ዝጸሉ ነጥብታት ብምቅዋም ብሰብ ብጫ ጅለ ዝፍለጡ ከካይድዎ ዝጸንሑ ጎነጽ ዝተሓወሶ ሰላማዊ ሰልፊ ገና ከም ዘይዓረፈ ዝሕብሩ ጸብጻባት፣ እዚ ህዝባዊ ጻውዒት ኣብ ልዕሊ መንግስቲ ፕሬዚደንት ማክሮን ከቢድ ተጽዕኖ ፈጢሩ ከም ዘሎ የረድኡ። ኣብ ልዕሊኣ ጸኒዑ ዘሎ እገዳ ከይተላዕለ ንዘተ ቅርብቲ ከም ዘይኮነት ክትገልጽ ጸንሐት ኢራን ናይ ዘተ ባብ ምሉእ ብምሉእ ከም ዘይተዓጽወ ኣፍሊጣ። ፕሬዚደንት ሓሰን ሩሓኒ ብ4 ታሕሳስ ንሰበ ስልጣን ሃገሩ ኣብ ዝሃቦ መግለጺ፣ ኢራን ጎኒ ጎኒ እቲ ንእገዳታት ኣሜሪካ እትገብሮ ተቃውሞታት እቲ ጉዳይ ዲፕሎማስያዊ ፍታሕ ክረክብ ናይ ዘተ ተኽእሎታት ኣብ ግምት ከም እተእቱ ሓቢሩ። ፕሬዚደንት ሩሓኒ ሃገሩ በቲ ንኒውክለሳዊ፣ ይቕሬታ፣ ፕሬዚደንት ሩሓኒ ሃገሩ በቲ ንኒውክለሳዊ መዳባታ ብዝምልከት ኣብ 2015 ዝተበጽሐ ስምምዕ ክትምእዘዝ ድልውቲ ከም ዘላ ብምጥቃስ፣ ኣብቲ ስምምዕ ምስ ዝኸተማ ኣሜሪካ፣ ብሪጣንያ፣ ጀርመን፣ ሩስያ፣ ፈረንሳን ቻይናን ክትዘራረብ ዘለዋ ቅሩብነት ኣነጺሩ። በቲ ስምምዕ ከም ዘይዓገበ ዝገለጸ ፕሬዚደንት ዶናልድ ትራምፕ ኣብ ወርሒ ግንቦት ናይ ዝሓለፈ ዓመት ከም ዝሰሓበ፣ ከም ሳዕቤን ድማ ተግባራውነት ናይቲ ስምምዕ ኣብ ሓደጋ ከም ዝኣተወ እዩ ዝግለጽ። ኣሜሪካ ካብቲ ስምምዕ ድሕሪ ምስሓባ ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐትን ዲፕሎማስያዊ ዝምድና ክልቲአን ሃገራት መሊሱ ከም ዝሓሽከረን ይፍለጥ። በቲ ስጉምታት ዝተቖጥዐት ኢራን እገዳታት ከይተላዕለ ንኒውክለሳዊ መደባታ ብዝምልከት ክትዝቲ ቅርብቲ ከም ዘይኮነት እያ ክትሕብር ጸኒሓ። እቲ ቅድሚ 4 ዓመታት ኣብ መንጎ ኢራንን ሽዱሽተ ሓያላን ሃገራትን ዝተበጽሐ ስምምዕ ኣብ ልዕሊ ኢራን ዝጸንዐ እገዳ ክለዓል፣ ኢራን ድማ ኒውክለሳዊ መደባታ ክትንኪ ዝብል እዩ ነይሩ። ይኹን እምበር ዝበዝሓ ካብተን ኣብቲ ስምምዕ ዝኸተማ ሃገራት ንምውሓሱ ይጽዕራ ብዘይምህላወን ክሰምር ዘሎ ተኽእሎታት ጸቢብ ምዃኑ ናይ ቀረባ ተዓዘብቲ ይእምቱ። ኣባል ሃገራት ኪዳን ሰሜን ኣትላንቲክ ኔቶ፣ ቱርኪ ኣብ ሶርያ ካብ ውግእ ነጻ ዝኾነ ዞባ ክትምስርት ትገብሮ ንዘላ ንጥፈታት ብእወታ ክቕበልኦ ፕረዚደንት ጠይብ ኤርዶጋን ጸዊዑ። ፕረዚደንት ኤርዶጋን ነዚ ጻውዒት እዚ ዘቕረበ፣ ሓያሎ ካብተን ሃገራት ነቲ ውጥን ዘለወን ተቓውሞታት ይገልጻ ኣብ ዘለዋሉ እዋን እዩ። ብ3 ታሕሳስ ኣብ ከተማ ለንደን ምስ መራሕቲ ኣባል ሃገራት ኔቶ ኣብ ዝገበሮ ርክብ ኣብ ዝሃቦ መግለጺ፣ ፕረዚደንት ኤርዶጋን ምምስራት ነጻ ዞባ ኣካል ምውሓስ ጸጥታ ሶርያ ምዃኑ ብምሕባር፣ እተን ሃገራት ክድግፍኦ ኣተሓሳሲቡ። ፕረዚደንት ኤርዶጋን ኔቶ ንኩርዳውያን ሶርያውያን ምልሻታት ከም ግብረ ሽበራውያን ክፈልጦም ብ2 ታሕሳስ ምጽውዑ ይፍለጥ። ኔቶ ንጠለባት ቱርኪ ምስ ዘየተግብር፣ ሃገሩ ነቲ ንሃገራት ባልቲክ ክገብሮ ወጢኑ ንዘሎ ጸጥታዊ ደገፍ ከም እትቃወሞን ብናይ ቀውፊ መሰላ ከም እተፍሽሎን እዩ ፕረዚደንት ኤርዶጋን ኣጠንቂቑ። እቲ ኪዳን ንኢስቶንያ፣ ላቲቭያ፣ ሊትዌንያ፣ ፖላንድን ካብ ሩስያ ክመጽእ ንዝኽእል ጸጥታዊ ስግኣት ንምዕጋት ዘኽእል ጸጥታዊ ደገፍ ክገብረለን መደብ ከም ዘለዎ ይግለጽ። ቱርኪ ዝሓለፈ ወርሒ ጥቅምቲ ኣብ ሰሜናዊ ሸነኽ ሶርያ ኣብ ልዕሊ ዝርከብ ዕላማታት ኩርዳውያን ሶርያውያን ምልሻታት ብዘካየደቶ ወተሃደራዊ ስርሒት ነቲ ከባቢ ከም እተቖጻጸረቶ ይፍለጥ። እቲ ከባቢ ኣብዚ እዋን እዚ ኣብ ትሕቲ ቱርክን ሩስያን ከም ዝርከብ ዝጠቕሱ ጸብጻባት፣ ህላወአን ካብ ኔቶ ተቓውሞ ይገጥሞ ከም ዘሎ ይጠቕሱ። ንጂኦፖለቲካዊ ረብሓታት ኣብ ሶርያ ዝግበር ግዳማዊ ምትእትታው ጠንቅቲ ገና ሰላማዊ መዓልቦ ክረክብ ዘይከኣለ ቅልውላው ምዃኑ ተንተንቲ ፖለቲካ ይሕብሩ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።